ሰላም፣ ከመይ ትቕንዩ ክቡራት ተዓዘብቲ? ኣብ ናይ ሎሚ ትሕዝቶና ድማ ኣብ ሓቀኛ ታሪኽ ዝተመርኮሰ ዛንታ ሒዝናልኩም መጺና ኣለና። ከም ወትሩ እቶም ቻነልና ሓደሽቲ ዝኾንኩም ሳብስክራይብ፣ ላይክ፣ ሼር ከምኡ እውን ናባኹም እነብሎ ትሕዝቶ ብቕልጡፍ ንኽበጽሓኩም እታ ናይ ደወል ምልክት ብምጽቃጥ ከምኡ እውን ክሳብ መወዳእታ መደብና ምሳና ክጸንሑ ብኽብሪ ንዕድም። ስመይ ሜሪ ይበሃል። ኣብ ካምፓላ እየ ዝቕመጥ። መቸም ኩሉ ሰብ ኣብዛ ዓለም ብዛዕባ ነብሱ ጽቡቕ ነገራቱን ይሓስብ እዩ። ከምኡ እውን ጽባሕ ንግሆ ነብሱ ኣብ ዝለዓለ ቦታ ክሪኣ እዩ ዝደሊ። እንተኾነ ግን እቲ ሎሚ እንነብሮ ህይወት ንጽባሕ መንጸፍ ምዃኑ ንርስዕ። ካብቶም ውሉፋት ናይ መራኸቢ ብዙሃን ማለት ሶሻል ሜድያ ካብኣቶም ሓንቲ እየ። እንተኾነ ግን ኣብ ህይወተይ ማዕረ ክንድዚ ተጽዕኖ የምጽኣለይ ኢለ ሓሲበ ኣይፈልጥን። ኣብ ከምዚ ህይወት እንከለኹ እምበኣር ሓደ ምልኩዕ ጽቡቕ ቁመና ዝውንን ሜሮን ዝበሃል ወዲ ዝተላለኹ። ዝተላለናሉ ኣብ ገጻት ፌስቡክ እዩ። ስቕ በሃላይ ዝመስል ተጀሚሩ ግን ዕላላቱ ከም ዛራ ማይ ኢኻ ትብህጎም። መቸም ስደት ዘይገብሮ የብሉን እንድዩ። ኣብ ሓንቲ ገዛ ኣርባዕተ ደቂ ኣንስትዮ ኢና ንነብር። ኣብዚ ገዛ ሚካል ትበሃል መሓዛ ኣላትና። በወዳት ብብዙሕ ዝበለ ግዜ ትጥመት እያ። እንተኾነ ግን መወዳእታኣ ኣይጽቡቕን እዩ። ማለት ዘዘቐረብዋ ድሕሪ ግዜ እዮም ዝገድፍዋ። ነዚ ነገር ኩልና ደቂ ገዛ ንፈልጥ ስለ ዝነበርና ኣብ ልዕሊ ኣወዳት ዝኾነ ቅርሕንቲ ነይሩና እዩ። ልክዕ ከምቲ ንሶም ኣፍቂርናኪ እባ፣ ጽቡቕ ቅርጺ ኣለኪ፣ ዓይንኺ ጽቡቓት እየን እንዳበሉ ዘየለ ክመልኡና ዝውዕሉ፣ ንሕና እውን ከምታ ንሶም ዝገብርዋ ንብዙሓት ኣወዳት ፈትየካ፣ ጽቡቕ ወዲ ኢኻ እናበልና ዘየለ ምስሊ ኣብ ምሃብ ኢና ተጸሚድና። ኮታስ ንብዙሓት ኣወዳት ኣብ ዘየለ ዕብዳንን ፍቕርን የእቲናዮም ኢና። እዚ ኩሉ ክኸውን ግን እንትርፎ ብሞባይል ብኣካል ኣይንረኽቦምን ነበርና። እቲ ዝገርመኒ ግን ነዞም ኩሎም ኣወዳት ብዘየለ ምስሊ ከዕልሎም ክውዕልን ክሓድርን ንሜሮን ግን ብፍጹም ሓስየዮ ይኹን ዘይከውን ኢለ ከማን ተዛሪበዮ ኣይፈልጥን። እንታይ ከም ዝኾንኩ ግን ዋላ ሓንቲ ክርድኣኒ ኣይከኣለን። ኣብ ውሽጠይ ገለ ስምዒታት ከይሃለወኒ ኣይተርፍን። ኣብ ዝድውለሉ ስቕ ኢለ እየ ዝሕጎስ። ከም ኣመለይ ሞባይል ኣልዒለ ምስ ደወልኩሉ፣ "እንታይ ደኣ ጠፊእካ?" ምስ በልክዎ፣ እታ ኩሉ ግዜ ዝጥቀመላ ዘረባ ማለት "ስራሕ እንድየ ኣብዚሐ፣ ስራሕ እኳ እዩ ቢዚ ኮይኑኒ" ብምባል ካልእ መመኽነይታ ኣይፈልጥን። ብዝኾነ ካብተን ደቂ ገዛይ ሊድያ ትበሃል መሓዛ ኣላትኒ። ብጣዕሚ ንጥፍትን ክትገብሮ እትደሊ ነገር ከይገበረቶ ዘይትድቅስ ሰብ እያ። ኮፍ ኢልና ዕላል ኣብ ንጅምረሉ በቲ ኣብ ፌስቡክ እንዕልሎም ዕላላት በብሓደ እንዳንበብና ምንጪ ናይ ሰሓቕና ኢና ንገብሮም። ሊድያ ሞባይለይ ብምሓዝ ነቶም ኣነ ዝጽሕፈሎም ሰባት በብሓደ እናረኣየት ክትስሕቕ ጀመረት። ኣብ መንጎ ግን ሓንሳብ ዝም ብምባል ነቲ ኣነን ሜሮንን እንጸሓሓፎ ከተንብብ ጀመረት። ቀጺላ ድማ ሊድያ፣ "ሜሪ፣ እዚ ምስ ሜሮን ተዕልልዋ ደኣ ከመይ ከመይ እያ?" እናበለት ፍሽኽ ፍሽኽ ኣብዝሐት። ኣነ ድማ ወላ ሓንቲ ፍልልይ ከም ዘይብሉ ከም ካልኦት ኣወዳት ከም ዝኾነ ነገርክዋ። እንተኾነ ግን ብምሉእ ልባ ዝኣመነትኒ ኣይትመስልን። ብድሕሪ እዚ ኣብ ዓዲ እንግሊዝ እትነብር ዓባይ ሓፍተይ ዕረፍቲ ምሳይ ከተሕልፎ ምዃና ትነግረኒ እሞ ሃንደበት ስለ ዝኾነኒ ሰንበድኩ። በቲ ሓደ ወገን ተሓጎስኩ። መሰንበደይ ምኽንያት እቲ ኩሉ ዝጸሓሓፎ ሓፍተይ ክሳብ ናብ ዓዲ እንግሊዝ እትምለስ ጠቕላላ ክጸሓሓፍ ኣይክእልን እየ ብዝብል ነበረ። ምስ መሓዙተይ ኣብቲ ገዛ ብሓንሳብ ክንከውን ስለ ዘይንኽእል ኣብ ካልእ ገዛ ተኻረኹ። ዓባይ ሓፍተይ ኩሉ ነገራታ ቁም ነገር ጥራይ እዩ። ከምዚ ኣነ ዝገብሮ ነገራት ጠቕላላ ኣይትፈቱን እያ። ደቂ ገዛይ እውን ከምኡ ዓይነት ነገራት ሓፍተይ ክሳብ ትኸይድ ከም ዘየድልየኒ እየን ነጊረናኒ። ምሸት ምስ ኮነ ነቶም ልዕሊ 20 ዝኾኑ ናይ ፌስቡክ ናይ ሓሶት ኣፍቀርተይ ንሓደ ሰሙን ዝኸውን ኢንተርነት ዳታ ከም ዘይጥቀም ነገርክዎም። ልክዕ ክወጽእ ክብል ሜሮን ትዝ በለኒ እሞ እቲ ዝገርም ድማ ሓፍተይ ከም ትመጽእ ምዃና ሓንቲ ከይተረፍኩ እየ ጽሒፈሉ። ብድሕሪኡ ድሕሪ ዝተወሰነ ሰዓታት ሞባይለይ ከም ብሓድሽ ይኸፍታ እሞ ናይ ሜሮን መልእኽቲ እዩ ነይሩ። ቀጺሉ ድማ "እዋእ፣ ናርዲ ክትመጽእ ድያ?" በለኒ። ከይገረመኒ ኣይተረፈን። ምኽንያቱ ሓፍተይ ብኸመይ ክፈልጣ ከም ዝኸኣለ። ቀጺሉ ድማ "ረሲዕክዮ ዲኺ? ንስኺ ኢኺ እኮ ነጊርክኒ። ይብለኒ እሞ፣ ዋላ እኮ ክዝክሮ ኣይኽኣል ግን ነጊረዮ ዝኸውን ብምባል ሰላምታ ለጊስና ተፈላለና። መቸም መዓልትን ከልብን ከይጸዋዕካዮም ይወጹ ከም ዝበሃል፣ ሓፍተይ ካብ ዓዲ እንግሊዝ ትመጽእ እሞ ብጣዕሚ ደስ ኢልኒ። ሓቅስ ማራ እየ ናፊቐያ ነይረ። ዋላ እኳ ጽቡቕ ዕላል ነዕልል እምበር፣ ሓሳበይን ቀልበይን ግን ምስ ሜሮን እዩ ነይሩ። ብድሕሪ እዚ ኣጋይሽ ይመጹ እሞ፣ ናርዲ ሓፍተይ ኣብ ሙቕ ዕላል ከላ ንሜሮን ክድውለሉ ናብቲ ሓደ ገዛ ከድኩ። ምስ ደወልኩሉ ኣይተቐበላን። ካልኣይ ግዜ ፈተንኩሉ እሞ ተቐበላ። ሓውሲ ሕሩቕሩቐትን ጭርቃንን ገይረ፣ "በቃ ባዕለይ መጺአ ክቕበላ፣ ቁሩብ ተሪፍኒ፣ ኣበይ ደርቢኻያ?" ብምባል ተዛረብዎ። ብዘረባይ ተገሪሙ ክርትም ኢሉ ሰሓቐኒ። ብዝኾነ ቁሩብ ናፋቖተይ ኣውጺኤ ተፈላለና። እቲ ዝገርመኒ ድማ ብኣካል ኣይፈልጠንን እዩ፣ ኣነ ጥራይ እየ ዝፈልጦ። እንታይ ከም ዝሓሰበ ግን ዋላ እኳ ብጌጋ ስእልኺ ስደድለይ ኢሉኒ ኣይፈልጥን። ሓፍተይ እውን እንተኾነት ንካምፓላ ጋሻ ስለ ዝኾነት ኣብ ዘይወሰድክዋን ዘየዘዋወርክዋን ቦታ ኣይነበረን። ናርዲ ሓፍተይ ከምቲ ቀደም ዝፈልጣ ኣይኮነትን ጸኒሓትኒ። ማለት ኣብዚ ሕጂ እዋን ከም መሓዛ እያ ክትርእየንን ከተዕልለንን ጀሚራ። "ሕጂ እኮ ዓቢኺ ኢኺ፣ ንሰብ ትመኽርሉ እምበር ትምከርሉ ግዜ ኣይኮነን ሜሪ ሓፍተይ" ብምባል እያ ትዛረበኒ ዝነበረት። ኣነ ድማ ብኹነታታ ተገሪመ፣ "ወይ ጉድ፣ ብዙሕ ለውጢ እዩ" በልኩ ብውሽጠይ። ካብ ዕለታት ሓደ መዓልቲ መሓዙታ ገዛ ይመጹ እሞ፣ "ሎሚ ክንዛወር ኢና" ብምባል ንናርዲ ሓፍተይ ሒዞማ ይኸዱ። ኣነ እውን ንሜሮን ክድውለሉ እየ ብምባል ሞባይሉ ክድውል ጀመርኩ። ምስራሕ ግን ኣበየኒ። ብዝኾነ ሙሉእ መዓልቲ ክዛወሩ ውዒሎም ኣጋ ምሸት ንገዛ ተመልሰት። ኣነ እውን ብተሃዋኽ "ዙረት እሞ ከመይ ውዒሉ?" ብምባል ዘረባ ከፈትኩላ እሞ፣ ኣብቲ ሬስቶራንት እናተመስሑ ካብቶም ምስኣ ዝነበሩ ብማዕዶ ንሓደ ምልኩዕ ወዲ "ሜሮን" ብምባል ይጽውዖ እሞ፣ መጺኡ ሰላም ከም ዝበሎም ሕሉፍ ሓሊፍዎም ኣብ ገለ ዝፈልጠኪ ይመስለኒ ከም ዝበላን ብሓንሳብ እናተመስሑ ከም ዝተሰኣሉ ትነግረኒ እሞ፣ ብዘይ ልበይ ስእሊ ክተርእየኒ ምስ ነገርኩዋ፣ ብናተይ ነገር ተገሪማ፣ "ደሓን ዲኺ? ማዕረ ክንድዚ ደኣ ትሻቐሊ?" ብምባል ሞባይላ ከፊታ ስእሊ ከተርእየኒ ጀመረት። ነቲ ስእሊ ምስ ረኣኽዎ ካብ ዝፈራሕክዎ ከማን ኣይወጸኹን። ሜሮን፣ ሜሮን ንሱ እዩ ዝነበረ። ሓደ ነገር ድማ ዘከርኩ። ይፈልጠኪ ይመስለኒ ዝበላ እምበኣር ቅድሚ 6 ወርሒ ኣቢሉ ይኸውን ስእላ ሰዲደሉ ነይረ። ብኸምኡ ከይከውን ኣይተርፍን እዩ ድማ ኣበይ ዝፈልጠኪ ብምባል ዝሓተታ። ድሕሪ ሰሙን ይኸውን መሓዙተይ ካብ ዘይርእየን ሳምንት ስለ ዘቑጸረ ክበጽሐን ከድኩ እሞ፣ ምስ በጻሕኩ ናርዲ ሓፍተይ ግዲ ሰልችዋ፣ "ኣበይ ደኣ ኸይድኪ? ክንዛወር ሓሲበ ነይረ" ኢላ ትድውለለይ እሞ፣ ኣነ ኸኣ ምስ መሓዙተይ ከም ዘለኹ ምስ ነገርኩዋ፣ "ሕራይ በሊ፣ ንሜሮን ደሓን ክድውለሉ እየ" ኢላ ትዓጽወኒ። ብውሽጠይ ገረመኒ። "እዋይ ጸገም፣ ፈትያቶ ክትከውን ኣለዋ። ኣይ ሰሙን ኣይ ሳልስቲ ደኣ" ብምባል ምስ መሓዙተይ ዕላልና ቀጸልና። ናይ ምሸት ገዛ ምስ ከድኩ ምስ ሜሮን ከም ዝተራኸበትን ኣመና ጽቡቕ መዓልቲ ከም ዘሕለፈትን ትነግረኒ እሞ፣ ብውሽጠይ ግን ሕረር እየ ዝበልኩ። በቲ ሓደ ወገን ድማ ብሓፍተይ ምዃኑ ካብኡ ናብኡ ይሓይሽ በልኩ። ብዝኾነ ድቃስ ተበልኩ በየን ክድቅስ? ተካል ምሸት እየ ኣምስየ። እቲ ዝገርም ድማ ኩሉ ሓሳባተይ ብዛዕባ ክልቲኦም ጥራይ ኮነ። ድሕሪ ክልተ መዓልቲ ኣቢሉ ይኸውን ናርዲ ሓፍተይ፣ "ሎሚ ሜሮን ዓዲሙና ስለ ዘሎ ብሓንሳብ ኢና ንኸዶ፣ ቀልጢፍኪ ተኸዳደኒ" ትብለኒ እሞ፣ እታ ዝፈርሓ ሕቶ ከም እትኸውን ኣይጠራጠርን እየ ዝነበርኩ። ቀጺለ ድማ፣ "ዋይ፣ ሎሚ ንስኺ ኺድዮ፣ ቁሩብ ተጸሊኒ ደኣ ኣሎ" ይብላ እሞ፣ "ኣይከውንን እዩ" ብምባል እብይ ተብለኒ። ብዘይ ብኡ ምስ ሓፍተይ ክንመጸካ ኢና እየ ኢለዮ። ወይ ጉድ፣ ብፍርሒ ክነግረኩም ኣይክእልን እየ። ሓፍተይ ግዲ ጠርጢራትኒ፣ "እዋእ፣ ስምዒ እንዶ ክነግረኪ፣ ትፋለጡ ዲኹም? ደሓን ዲኺ? ዝሒልክኒ" ትብለኒ እሞ፣ "እዋእ፣ ኣበይ እሞ ክፈልጦ? ወሪድኒ ዶ?" ብምባል ክዛረባ ጀመርኩ። ቀጺለ ድማ፣ "ኣነስ ብሕጂ ክሳብ ነብሰይ ገለ ዝሕጸብሲ ማለት ግዜ ክወስድ እየ" ይብላ እሞ፣ ናርዲ ሓፍተይ ግን ትገድፈኒ ኣይትመስልን። "ደሓን፣ ጸገም የብሉን፣ ክጽበየኪ እየ፣ ቀልጢፍኪ ጥራይ ተዳለዊ" ኢላትኒ ዘረባኣ ቀጸለት። ቀጺላ ድማ፣ "ብዘይ ብኡ ማራ እየ ናፊቐዮ ዘለኹ" ትብለኒ እሞ፣ ብነገራታ ተገሪመ ነብሰይ ክሕጸብ ናብ ሽንቲ ቤት ኣተኹ። ብድሕሪ እዚ ካብ ገዛ ተተሓሒዝና ንኸይድ እሞ፣ ኣብቲ ከባቢ ካፈ ምስ በጻሕና፣ እግረይ ብገመድ ከም ዝተኣስረ ምኻድ ክሳብ ዝኣብየኒ ኾንኩ። ሓፍተይ እውን እንተኾነት ብነገራተይ ተገሪማ እያ ትጥምተኒ ዝነበረት። ከም ዘይብጻሕ የለን በጻሕና እሞ ሜሮን ንናርዲ ተሲኡ ሰላም ምስ በላ፣ እዚኣ ኸኣ እታ ዝበልኩኻ ሜራ ሓፍተይ እያ ትብሎ እሞ ኣይፈለጠንን እዩ ዝኸውን ብምባል ከመይ ዝበለ ዕላል ኣቲና ጽቡቕ ኣምሲና ተፈላለና። ገዛ ምስ ኣተና ደገ ውጽእ ኢለ ፈሊጥንን ኣይፈለጠንን ንምርግጋጽ ይድውለሉ እሞ ገና ከይተዛረብኩ፣ ዋእ ኣቲ ደሓን ኢኺ እባ ምልክዕቲ ኢኺ፣ ግን ኣይከም ናርድን ምስ በለኒ ብስንባደ ልበይ ብኣፋ ክትወጽእ እንታይ ተሪፍዋ። ብዝኾነ ድሕሪ ዝተወሰነ ዕላል ጽባሕ በል ክድውለልኪ እየ ብምባል ዓጸኽዎ። ብድሕሪ እዚ ኩሉ ዘጋጠመ ንመሓዙተይ ምስ ኣዕለልክወን ሕስብ ድሕሪ ምጽናሕ ሊዳ መሓዛይ ከነባእሶም ኢና ትብል እሞ ንሳ ንዝሓሰበቶ ካብ ምግባር ድሕር ከም ዘይትብል ይፈልጥ እየ። ኩሉ ቀስ ኢልና ክንሪኦ ምዃንና ነጊረያ ተፋነኽወን። ንጽባሒቱ ናርዲ ሓፍተይ ሙሉእ መዓልቲ ምስኡ ውዒላ ገዛ መጺኣ ፍሽኽ ፍሽኽ ምባል ኣየቋረጸትን። ኣነ ድማ ብኹነታታ እናተገረምኩ ንደገ ወጺኤ ብቕጽበት ደወልኩሉ። ደዊለ ድማ ክንራኸብ ደልየ ኣለኹ ይብሎ እሞ ምስ ናርዲ ከም ዝወዓለ ደኺሙ ከም ዘሎ እኳ ዋላ ይንገረኒ እንተኾነ ግን ግድን ስለ ዝበልክዎ ሕራይ በለ። ብድሕሪ እዚ ናብ ሜሮን ኣብ ዝኸደሉ ዝነበርኩ መገዲ ሊድያ መሓዛይ ብተደጋጋሚ ትድውለለይ እሞ ምስ ተቐበልክዋ ኣበይ ከም እንራኸብ ፈሊጣ ዓጸወትኒ። ኩነታታ ደስ ኣይበለንን። ብዝኾነ ምስ ሜሮን ንራኸብ እሞ እንዳዕለልና ሃንደበት ሊድያን ሓንቲ መሓዛናን ይመጻ እሞ ፍሽኽ እንዳበላ እዚ ድዩ ደኣ ሜሮን ብምባል ሊድያ ሰላም ክሳብ ትብሎ እታ ምስኣ ዝነበረት መሓዛኣ ኣብ ሻሂኡ ዝኾነ ነገር ገበረትሉ። ብድሕሪ እዚ ኣለና በላ ኢለን ኣብቲ ፊትና ኮፍ ብምባል ሻሂ ክሰትያ ጀመራ። ሜሮን ድሕሪ ዝተወሰነ ደቓይቕ ገጹ በርበረ ክመስል ጀመረ። ገጸይ ተሓጺበ ክመጽእ እየ ብምባል ድማ ናብ ሽንቲ ቤት ኣምርሐ። ኣነ በቲ ዝኸውን ዘሎ ነገራት ምርዳእ ክሳብ ዝኣብየኒ ሕውስውስ በለኒ። ናብቲ ሽንቲ ቤት ምስ ኣተወ ይወድቕ እሞ ንሓደ ሰብ ሓግዘና ሓውና እዩ ብምባል ናብ ታክሲ ሒዘንኦ ኣተዋ። ንዓይ ድማ ገዛ ኪዲ ብምባል ሒዘንኦ ካብቲ ቅድመይ ተመርቀፋ። ሕልሚ ድዩ ጋህዲ ክሳብ ምርዳእ ዝኣበየኒ ፈዚዘ ተረፍኩ። ከመይ ኢለ ገዛ ከም ዝኸድኩ በየን ክርድኣኒ። ናርዲ ሓፍተይ ተገሪማ ደሓን ዲኺ? ተጸሊኡኪ ድዩ? ብምባል ክትዛረበኒ እኳ ተፈተነት። ክድቅስ እየ ብምባል ኣብቲ ዓራት ገንበው በልኩ። ከይተረድኣኒ ድማ ብኡ ኣቢሉ ወግሐ። ብዝኾነ ድሕሪ ክልተ መዓልቲ ኣቢሉ ይኸውን ሜሮን ይድውለለይ እሞ በየን ክቕበሎ? ከይጥርጥረኒ ግን ፈራሕኩ። ብዝኾነ ተቐበልክዎ እሞ ቀጺሉ፣ ስምዒ እንዶ ሜሪ፣ ቅድሚ ትማሊ ምስ ተራኸብና እንታይ ተፈጢሩ? ይብለኒ እሞ ብላዕሊ ኮይነ፣ እምበኣር ተመሊስካ ትሓተኒ ኣለኻ። ክመጽእ እየ ገጸይ ተሓጺበ ኢልካ ዝኸድካ እኮ ንስኻ ኢኻ በልክዎ። ንሱ ቀጺሉ፣ እንታይ ፈሊጠ ኢልክኒ? ምስ ወግሐ ነብሰይ ኣብ ሆቴል እየ ረኺበያ በለኒ። ቀጺሉ ድማ፣ ደሓን በሊ ክድውለልኪ እየ ብምባል ሞባይሉ ዓጸዋ። ቀጺላ ሓፍተይ ካብቲ ከተማ ውጽእ ኢልና ክንዘናጋዕ ስለ ዝኾንና ምሳና ንዕናይ ትብለኒ እሞ፣ ሕጅስ ንስኹም ደኣ ኪዱ ብምባል ኣነ ናብ እንዳ ሊዱ መሓዛይ ከም ዝኸይድ ይነግራ እሞ በዚ ተሰማማዕና። ንሶም ካብቲ ከተማ ርሕቕ ኢሉ ናብ ዝርከብ መዘናግዒ ይኸዱ። ኣነ ድማ ናብ በዓል ሊዱ መሓዛይ ኣበልኩ። ኣብቲ ገዛ ምስ በጻሕኩ ከም ቀደመን ኣወዳት የራስና ከዕልላ ጸንሓን እሞ ተጸንበርክወን። ብድሕሪ እዚ ሊድያ ሞባይላ ከፊታ ስእሊ ክተርእየኒ ጀመረት። ኣመና እየ ሰንቢደ። ብጣዕሚ ዝገርምን ዘፍርሕን እያ ገይራ። ንሱ ድማ ኣብቲ ሆቴል ወሲዳ ንሜሮንን ንሓንቲ ጓልን ደቂሶም ከለዉ ንሜሮን ናይ ላዕሊ ክዳኑ ኣውጺኣ ዝሰኣለቶ ስእሊ ምስ ረኣኹ ብስንባደ ክነግረኩም ኣይክእልን። ቀጺላ ድማ ሃብኒ ሕጂ ናይ ናርዲ ቴሌፎን ክሰደላ ምስ በለትኒ ኣብታ ሰዓት ብዙሕ ሕጉስቲ ስለ ዘይነበርኩ ካልእ መዓልቲ ትሰድላ ብምባል መሓዙተይ ተፋንየን ንገዛ ኣበልኩ። ድሕሪ ክልተ መዓልቲ ኣቢሉ ይኸውን ናርዲ ሓፍተይ ካብቲ ምስ ሜሮን ዝኸድዎ ይምለሱ እሞ ቀጺለ ወላ ሓንቲ ከም ዘይተፈጠረ ከመይ ነይሩ እሞ ምዝዋር ብምባል ሕቶ ኣቕረብኩላ። ናርዲ ሓፍተይ ከይመለሰትለይ ጥራይ ኣብ ገጻ ናይ ሓጎስ ምልክታት ይዕዘብ ነይረ። ቀጺላ ድማ ካብ ዝገበርናዮ ዘይገበርናዮ ከዕልለኪ ይሓይሽ። ብኣበሃህላኣ ኩሉ ነገር በጺሕናዮ ኢና ከይገረመኒ ተረፈን። በሊ የዕልልኒ ብምባል ዘረባይ ቀጸልኩ። ኣብታ ናይ መጀመርያ ምሸት እኳ ዋላ ብሓንሳብ ንሕደር ዋላ ሓንቲ ኣይተፈጥረን። ኣብታ ካልኣይቲ ምሸት ግን ቁሩብ ሰቲና ስለ ዝነበርና ኣለኪ ምሽ ትብለኒ። እዋእ፣ ሽዑኸ ቀጸልኩ ምሕታተይ። ሕጅስ እባ ቁብ ኣብልና፣ እንታይ ኢኺ ወዲ ሕቶ ተብዝሒ? እናበለት ብሰሓቕ ክርትም በለት። ብውሽጠይ ክሳብ ሕርር ዝብል እየ ኮይነ፣ ግን ዝኾነ ምልክታት ኣየርኣኽዋን። ኩሉ ነገር ግን ሰልቸወኒ። ናርዲ ሓፍተይ ምኻዳ ቀሪቡ ስለ ዝነበረ፣ ሓደ ረፍዲ ኮፍ ኢልና ከለና ዘረባ ጀመረት እሞ፣ ሜራ ሓፍተይ፣ ኣብ ጠባይኪ ብዙሕ ለውጢ ርእየልኪ ኣለኹ። እንታይ ኣሎ ድዩ ዝተፈጥረ? ዘይትነግርኒ? እናበለት እኳ ዋላ ክትሓተኒ ተጀመረት። ኣነ ግን ወላ ሓንቲ ዝተፈጥረ ከም ዘየለየ ነጊረያ። ኩሉ ነገራተይ ግን ደስ ዝበላ ኣይትመስልን። ብዝኾነ ኣብታ ናይ መወዳእታ መዓልቲ ምስ ሜሮን ኣምጽኦም ንገዛ መጺኣ ቦርሳኣ ክትጥርንፍ ጀመረት። ንጽባሒቱ ድማ ንዓዲ እንግሊዝ ኣፋነኽዋ። ናርዲ ሓፍተይ ምስ ከደት ሜሮን እውን እንተኾነ ኩሉ ነገር ገዲፍዎ እዩ። ኣነ ጥራይ እየ ዝድውለሉ። ኣብ ዝተቐበለኒ ጽቡቕ ገይሩ ኣየዕልለንን። ኮታስ ኩሉ ነገራቱ ሓድሽ ሰብ ኮነኒ። ድቃስ ተበልኩ ድቃስ ትመስክር። ብዝኾነ ኣብቲ ዝቕጽል መዓልታት ናብ መሓዙተይ ኣብ ዝኸድኩሉ ሊድያ ብጉያ ናባይ ትመጽእ እሞ፣ ደሓን ድያ? እንታይ ኮይና? እናበልኩ እቲ ንሜሮን ዝሰኣለቶም ስእልታት ብፌክ ኣካውንት ገይራ ንናርዲ ሓፍተይ ከም ዝሰደደትላ ትነግረኒ እሞ ኣብ ዘለኽዎ ምኽኽ በልኩ። ንኣስታት 3 መዓልታት ዝኸውን ሞባይለይ ዓጸኽዋ። ብድሕሪኡ ሞባይለይ ኣብ ዝኸፈትኩሉ ሓፍተይ መልእኽቲ ገዲፋ ነበረት። እቲ መልእኽቲ ድማ ደሓን ዲኺ ጠፊእኪ? ዝብል መልእኽቲ ነበረ። ወላ ሓንቲ ኣይተጠራጠረትን ማለት ድዩ? ብምባል ቁሩብተይ ሩፍታ ፈጠረለይ። ድሕሪ ዝተወሰነ ሰዓታት ናርዲ ሓፍተይ ትድውል እሞ ናይ ምሸት ግዜ ተረኺበ ደሓን ብዝያዳ ክነዕልል ኢና ብምባል ሞባይላ ዓጸወታ እሞ ኣነ ኸኣ ገዛ ክጸራሪ ጀመርኩ። እናጸራረኹ ከለኹ ኣብ ልዕሊ ጣውላና ሃንደበት ሓንቲ ቡስጣ ዝተዓሸገት ወረቐት ይረክብ እሞ ከፊተ ክሪኣ ጀመርኩ። ሓፍተይ ዝጸሓፈቶ መልእኽቲ እዩ ዝነበረ። ኢደይ ከንቀጥቅጥ ተፈለጠኒ። እቲ ጽሑፍ ከንብቦ ጀመርኩ። ሜራ ሓፍተይ፣ እዚ ጽሑፍ ከተንብብዮ ከለኺ ክስምዓኪ ዝኽእል ነገር ከም ዘሎ ይርድኣኒ እዩ። ግን ብኣካል ካብ ዝነግረኪ በዚ ይሕሸኪ ብምባል እየ ጽሒፈልኪ። ንስኺ እኳ ዋላ 1000 ግዜ ኣይትንገርኒ፣ ኣባኽን ኣብ መንጎ ሜሮንን ዝነበረ ርክብ ግን ቁሩብ ጠርጢረ ነይረ እየ። ግን ኣነ ካብ ልበይ ስለ ዝኣመንኩኽን ኣይትሓብአለይን እያ ኢለ ስለ ዝኣመንኩ ብኽፉት ልበይ እየ ቀሪበኪ። ንስኺ ግን ብጣዕሚ ምስጢራዊት ኮንኪ። ንምንታይ ክትሓብእለይ ክርድኣኒ ኣይከኣለን። ብዝኾነ ብጣዕሚ ሓዚነ፣ ኩሉ ነገር ዝተረድኣኒ ምስ ረፈደ እዩ። ምስ መሓዙትኪ እንታይ ከም ዝሓሰብኪ ጠፊእኒ ኣይኮነን። ትዝ ይብለኪ ዶ? ናብዛ ዓዲ ቅድሚ ምምጻእይ ዝነበረት ምሸት ሞባይለይ ባላንስ የብላን፣ ሞባይልኪ ክትብኒ ምስ በልኩኺ ሞባይልኪ ሂብክኒ። ሽዑ ዘረባይ ወዲኤ ሞባይልኪ ክህበኪ ኣብ ዝሓሰብኩሉ ነብስኺ ክትሕጸቢ ኣቲኺ። ሞባይልኪ ኣብ ኢደይ ከላ ብዙሕ ግዜያ ትድውልን ቴክስት ዝመጽእን ነይሩ። ናይ ሊድያ መሓዛኺ ዝነበረ። ከፊተ ድማ ርእየዮ። ብጣዕሚ ዘሰንብድ እዩ ነይሩ። ግን ንምንታይ ከምኡ ጌርኪ? ሓደ ክትርድእዮ ዘለኪ ልዕሊ ዝኾነ ይኹን ንስኺ ሓፍተይ ኢኺ። ሜሮን ካባኺ ኣብቲ ግዜ እቲ ኣይበልጸንን እዩ ነይሩ። ንስኺ ግን ክርድኣኒ ኣይከኣለን። ኣብቲ ሰዓት እኮ ጠቕላላ ምስኡ ዘይትፋለጢ ከም ዝኾንኪ ኢኺ ነጊርክኒ። ብዝኾነ ሓፍትኺ እየ። ክትሓብእለይ ኣይነበረክን። ብዘይ ብኡ እቲ ምስ መሓዙትኪ ትጸሓሓፍዮ ነገር ውሽጥኺ ሰሚዕኪ ግደፍዮ። ከምቲ ሎሚ ኣብ ኩሉ መራኸቢታት ተሰጢሕኪ ክትውዕሊ ዘለኺ፣ ጽባሕ ንግሆ ሓዳር ክትገብሪ ከም ምዃንኪ ኣይትረስዒ። ሎሚ ትገብርዮ ነገር ሓደ መዓልቲ ወይ ክትጉሂ ወይ ኣብ ሕማቕ ወዲቕኪ ክርእየኪ ኣይደልን እየ። ብዝኾነ ንእሽተይ ሓፍተይ ክሳብ ዝኾንኪ ክምዕደኪ ናይ ግድን እዩ። ስለዚ ስለቲ ኩሉ ዝገበርክዮ ይቕሬታ ገይረልኪ እየ ዝብል ጽሑፍ እዩ ዝነበረ። ጽሑፍ ጀሚረ ክሳብ ዝውድኦ ንብዓት ካብ ኣዒንተይ ከቋርጽ ኣይከኣለን። ብጣዕሚ ሰንቢደ፣ ዝሕዞን ዝጭብጦን ጠፍኣኒ። እንታይ ከም ዝገብር ድማ ክርድኣኒ ኣይከኣለን። ውሽጠይ ምቕሳን ኣበየኒ። በቲ ዝገበርክዎ ተጠዓስኩ። ምስትውዓል ናይ ሓፍተይ እውን ገረመኒ። ኩሉ ነገረይ ባዕለይ ከም ዘበላሸኽዎ ባዕለይ ከስተኻኽሎ ኣለኒ ብምባል ሓደ ኢለ ክጅምር ምስ ነብሰይ ቃል ኣተኹ። ሓደ ነገር ግን ዘከርኩ። ንሱ ኸኣ መሓዙተይ ኣብ ጎነይ ክሳብ ዘለዋ እዚ ነገር ከቢድ ምዃኑ እዩ። ብዘይ ብኡ ሕጂ ክሓስቦ ከለኹ ኣብ ሶሻል ሜድያ ንዘለዉ ኣለዉ ዝበሃሉ ኣወዳት ኣብ ዘይተደልየ ዕብዳንን የእቲናዮም ኢና። ሓንሳብ ሓንሳብ ፍቕሪ ፍቕሪ ንጻወት፣ ሓንሳብ ሓንሳብ ዘይምስልና ንህቦም፣ ሓንሳብ ሓንሳብ ከኣ እሞ ባዕልና ቆጺርና ቆጸራ ንጠልሞም። ዘይገበርናዮ ነገር ኣይነበረን። እቲ ዝወሰንኩዎ ኩሉ ክኸውን እንተኾይኑ ግን ካብ መሓዙተይ ክርሕቕ ኣለኒ። ድሕሪ ሰሙን ኣቢሉ ይኸውን ናብ ሊድያ ይኸይድ እሞ ንሳ ድማ እንታይ ደኣ ክንድዚ ህልም ብምባል ናይ ኣሽካዕላል ዘረባ ፈነወትለይ። ብዓቕሊ ሓለፍኩዋ። ነታ ርእሲ ድማ ቀይረ ናብ ካልእ ዕላል ኣተና። ሊድያ ቀጺላ፣ ረሲዐዮ እባ፣ ሓፍትኺ እኮ ጽሒፋትለይ ነይራ ከይመለስኩላ ብምባል ነቲ ፌክ ኣካውንት ክትፍትሾ ጀመረት። እዋይ ኣበይ ኢኺ ገይርዮ እናበለት ምፍታሻ ቀጸለት። ድሕሪ ዝተወሰነ ደቓይቕ ረኸበቶ እሞ ናይ ሓፍተይ መልእኽቲ ምስ ተዓዘበት ብሕርቃን ገጻ ኣብ ውሽጢ 5 ደቓይቕ ዘይመስል ትኪ ተቐየረ። እቲ ዝገርም ድማ ኣነ ዝነገርኩዋ እዩ መሲልዋ። ወዮ ሓፍተይ ኣቐዲማ እያ ፈሊጣ። ሊድያ ቀጺላ፣ እምበኣር ኣሽኪልክኒ፣ ደሓን በሊ ብምባል ክንረአ ኢና ኢላትኒ ካብቲ ዝነበረቶ ተሲኣ ካባይ ተመርቂፋ ከደት። ካብታ መዓልቲ ጀሚራ ጠቕላላ ከም ዘይትፈልጠኒ ሰብ እያ ኮይና። ሕሉፍ ሓሊፍዋ ዋላ እኳ ኣብ መንገዲ ተተራኸብና ገዲፋትኒ ክትከይድ ጀመረት። ዋላ እኳ ዝፈትዋ መሓዛይ ትንበር፣ ኣብታ ሰዓት ግን ዋላ ኩለን መሓዙተይ ተዝርሕቃለይ ኣይምጸላእኩን። ካብቲ ህይወት ክወጽእ እዩ ትምኒተይ። ከምኡ እንዳበልና በብቑሩብ ምስ ኩለን መሓዙተይ ዳርጋ ክንረሓሓቕ ጀመርና። ካብ ዕለታት ሓደ መዓልቲ ግን ይድውላለይ እሞ ኣብ ሓደ እንዳ ሻሂ ተራኸብና። ጌና እግረይ ከይኣተኹ ብዘረባየን ተቐቢለናኒ። በቃ ምስ ሊድያ ስለ ዝተኾራረኽሲ ንኹላና ዓጺኽና ክብላ ብሓውሲ ጭርቃን ክዛረባኒ ጀመራ። ብጀካ ሊድያ ኩላትና ተኣኪብና ኔርና። ኣነ ድማ ቀጺለ፣ ሓቅኽን ኢኽን እኳ ቢዚ ስለ ዝኾንኩ ብምባል ካብቲ ዘረባ ክሃድም ፈተንኩ። ድሕሪ ክልተ መዓልታት ኣቢሉ ይኸውን ሊድያ ትድውለለይ እሞ እንታይ እያ ደልያትኒ ብምባል ተቐበልኩዋ። ፍቓደኛ ተኾንኪ ክንራኸብ ትብለኒ እሞ ኣነ ኸኣ ኣብ ገዛውተይ ትመጽእ ተኾንኪ ጽቡቕ፣ ተዘይኮይኑ ግን ግዜ የብለይን ብምባል ዓጸኽዋ። ብዝኾነ ንጽባሒቱ ናብ ገዛውትና ትመጽእ እሞ ደወለትለይ። ሕጂ ኸ እንታይ ክትብለኒ እንዳበልኩ ከድክዋ። ሰላም ድሕሪ ምባላ ቀጺላ፣ ሰሚዕኪ ኣለኺ? ከምቲ ንስኺ ንሓፍትኺ ዝነገርክያ ኩሉ ዝተገብረ ንሜሮን ክነግሮ እየ ትብለኒ እሞ ንኸምስል ኣብ ቅድሚኣ ናይ ሓሶት ሰሓቕ ደርጓሕኩላ። ቀጺላ ድማ፣ ሕጂ ኸኣስ ሕሉፍ ሓሊፍኪ ክትስሕቕኒ ጀሚርኪ ትብለኒ እሞ ኣነ ድማ ወሲኸ፣ ትሓልሚ ዲኺ ዘለኺ? ፈጻሚት ገበን ምዃንኪ እኳ ኣይትረስዒ ምስ በልኩዋ ቁሩብ ፍዝዝ በለት። ቀጺለ ድማ ተቐዲምኪ ኢኺ በልኩዋ። ኣብ ቅድሚኣ ክልምና እያ ተጸብያ። ኣነ ኸኣ ብተፈጥሮይ ስዕረት ኣይፈቱን እየ። ብዘይ ብኡ ሜሮን ተረኺብኪ ከም ፓኒኒ እየ ክውሕጠኪ ብምባል ኣበይ ዝጸንሑ ቃላት ኣይፈልጥን ደሃልኩዋ። በዚ ኮይኑ በዚ ተፈላለና። ብውሽጠይ ግን ብጣዕሚ ብዙሕ ሕማቕ ስምዒታት ተሰማዓኒ። ብዘይ ብኡ ሜሮን ተፈሊጡ ንዓይ እውን ብሕማቕ እዩ ክርእየኒ። እንታይ ከም ዝገብር ጨነቐኒ። ሓንቲ ክገብራ ዝነበረኒ ኸኣ ክነግሮ ጥራይ እያ። እቲ ጸገም ግን ከመይ ገይረ ይንገሮ ኾነ። ካብ ገዛ ካብ ዘይወጽእ ሳምንታት ኣቑጸርኩ። ብጭንቀትን ሓሳብን ብኸመይ እሞ ክነግረኩም ብጣዕሚ ተባሳጨኹ። ምስ ሜሮን ካብ ዘይንደዋወል ከኣ እሞ ዳርጋ ወርሒ ተጸጊዑ። ጠባየይ ተቐያየረ። ብዝገበርናዮ ብጣዕሚ ሓዘንኩ። ይኣይ ፍቕሪ ብሓይሊ ዝኸውን መሲሉኒ። ድሕሪ ነዊሕ ግዜ ብጀካ ሊድያ መሓዙተይ ናብ ገዛ ይመጻ እሞ ኩለን ገሊኤን ስራሕ ገሊኤን ድማ ትምህርቲ ከም ዝጀመራ ይነግራኒ። ቀጺለን ድማ ጥቕሚ ግዜ ከም ዝተረድአን ከዕልላኒ ጀመራ። ብውሽጠይ ገረመኒ። እተን ዝፈልጠን መሓዙት ድየን ወይስ ካሊኤን እየ ዝብል ነይረ። ቀጺለን ድማ ሊድያ ብዝገበረቶ ከም ዝተጣዕሰትን ይቕሬታ ትሓትት ድልውቲ ከም ዘላን ይነግራኒ እሞ ከይገረመኒ ኣይተረፈን። ለካ ዘይቅየር ሰብ እባ የለን። ብዝኾነ ድሕሪ ዝተወሰነ መዓልታት ምስ ሊድያ ንራኸብ እሞ ይቕረ ይቕረ ተባሃሂልና ህይወትና ክንመርሕ ጀመርና። ኩሉ ነገራት ተስተኻኺሉ ብጀካ ናይ ሜሮን ጉዳይ። ብዙሕ ክሓስብ ድሕሪ ምውዓል ኣብ መወዳእታ ግን እታ እንኮ ክገብራ ዘለኒ ኩሉ ነገር ከይሓበእኩ ክነግሮ ወሰንኩ። ብድሕሪ እዚ ሞባይለይ ኣልዒለ ድማ ክድውለሉ ጀመርኩ። ኣብታ መጀመርታ ኣይተቐበላን። ኣብ መበል ካልኣይቲ ይቕበላ እሞ ሰላምታ ድሕሪ ምልውዋጥና ግድን ክረኽቦ ከም ዝደለኹ ይነግሮ እሞ፣ "ደሓን ዲኺ? ዋእ፣ ኩሉ ነገራትኪ እኮ ይቕየረኒ ኣሎ፣ እንታይ ክኾንኪ?" ይብለኒ እሞ፣ "ደሓን እየ፣ ጽባሕ ኣብታ ሓደ ግዜ ምስ ናርዲ ሓፍተይ ዝተራኸብናላ ገዛ ኣብኣ ሰዓት 4 ድሕሪ ቀትሪ ክጽበየካ እየ" ምስ በልክዎ፣ "ሕራይ" ይብለኒ እሞ በዚ ተፈላለና። ሙሉእ ለይቲ ከመይ ኢለ ከም ዝጅምረሉ ክሓስብ ድሕሪ ምምሳይ መሬት ወግሐት እሞ ክዳውንተይ ኣዳልየ ክሳብ ሰዓት 4 ዝኣኽለለይ ኣብ ገዛ ይጽበ ነበርኩ። ሰዓት ምስ ኣኸለ ኣብታ እንዳ ሻሂ ሜሮን ቅድመይ ኣብኡ ኮፍ ኢሉ ጸንሓኒ። ብድሕሪ እዚ ሰላም ድሕሪ ምብህሃልና፣ "ዋእ፣ እንታይ ደኣ ዝሒልክኒ? የዕልልኒ እባ?" ናይ ሜሮን ዘረባ እዩ ዝነበረ። እንተ ኣነ ግን ፍዝዝ ካብ ምባል ሓሊፈ ዝገብሮ ጠፍኣኒ። ኣብ መወዳእታ ግን ዝወለደት ትውለድ ብምባል፣ "እንታይ ድዩ መሲልካ ሜሮን? መጀመርያ ቃል እተወለይ ከም ዘይትሓርቕ" በልክዎ እሞ፣ "ናይ ምንታይ ቃል እዩ? ደሓን ዲኺ?" በለኒ። "ደሓን እየ፣ ግን ቃል እተወለይ።" ሜሮን ቀጺሉ፣ "ሕራይ" ኢሉ ቃል ኣተወለይ እሞ፣ ካብ መጀመርያ ክሳብ መወዳእታ ዘጋጠመ ሓንቲ ከይሓበእኩ ዝርዝር ኣቢለ ነገርክዎ። ሜሮን ዝን ኢሉ ድሕሪ ምጽናሕ፣ "ኣሃ፣ በሊ፣ ኣነ ኸኣ ነዚ ክትብልኒ እየ ዝጽበ ነይረ። እቲ ዘሐጉሰኒ ኸኣ በደል ከም ዝበደልኪ ተረዲእክስ ይቕሬታ ክትሓቲ ምምጻእኪ እዩ። ዘጋጠመ ኩሉ ናርዲ ሓፍትኺ የዕሊላትኒ እያ። ደጊም ድማ ኣነን ናርዲን ካብ ሕጂ መናብርቲ ክንከውን ቃል ተኣታቲና ኢና። ንስኺ ድማ ከም ሓፍተይ" ምስ በለኒ፣ ከምዚ ከቢድ ነገር ተሰኪመ ዝነበርኩ ካብ ነብሰይ ዝኾነ ነገር ተቐንጢጡ ክኸይድ ተፈለጠኒ። ብታሓጓስ ድማ ነጢረ ሓቖፍክዎ። ናርዲ ሓፍተይ ኣብ ህይወተይ ብዙሕ ነገር እያ ምሂራትኒ። ካብቲ ዝነበርክዎ ዘይድሊ ነገራት ኣውጺኣትኒ እያ። እቲ ዝገርም ነገር ግን ንሕና ደቂ ሰባት ብፍላይ ኣብ ፍቕሪ ንሓንሳብ ብሓይሊ ንደልዮ። እቲ ግቡእ ግን ንሱ ኣይኮነን። ፍቕሪ ናይ ክልተ ሰባት ሓይሊ እዩ። ፍቕሪ ብምፍታው ደኣ እምበር ብሓይሊ ክመጽእ ጠቕላላ ኣይክእልን እዩ። በዚ ኮይኑ በቲ ለቢመ እንድዒ እቲ ምስ ክንደይ ኣወዳት እናዕለልኩ ዘሕልፎ ዝነበርኩ ግዜ ልዕሊ ዝኾነ ነገር ኣጣዓሰኒ። ብዘይ ብኡ ሓፍተይ ንዓዲ እንግሊዝ ዝገበረትለይ ፕሮሰስ ኣብ ምውድእ እዩ። ናብዚ ኩሉ ክንኣቱ ዝደፋፍኣና እምበኣር ፌስቡክ እዩ። ቀሊል እንዳመሰለ ኣብ ዘየድሊ ነገራት ሸሚሙና። ብዝኾነ ካብዚ ሕማቕ ተግባራት ወጺና ምስ መሓዙተይ ስራሕ ጀሚረን፣ ኣነ ድማ ኣብ ሰዓት ናይ ቋንቋ እንግሊሽ ክላስ ጀሚረ ይርከብ ኣለኹ። ምስ ሜሮን ሰብኣይ ሓፍተይ ክብሎ ይቐልል ድማ ኣብ ነጻ ግዜ ዝረኸብናሉ ሻሂ ክንሰትን ንናርዲ ሓፍተይ ድሞ ብቪድዮ ቻት እናደወልና ከነዕልላ ጀሚርና። ኮታስ ኣዝዩ ደስ ዘብል ህይወት ከነስተማቕር ጀመርና። እቲ ኩሉ ፋሕፋሕ ኢሉ ዝነበረ ህይወተይ ኣብ ንቡር ተመሊሱ ብዛዕባ መጻኢየይ ዝሓስበሉ ግዜ ከናዲ ጀመርኩ። ክሳብ እዛ ሰዓት እዚኣ ድማ ኣብ ጽቡቕ ነገራት ተዋፊረ ህይወተይ ክመርሕ ጀሚረ ኣለኹ። ካብዛ ናተይ ዛንታ ገለ ተማሂርኩም ክትኮኑ ተስፋ ይገብር። ሓፍትኹም ሜሪየ ካብ ካምፓላ።